سلام تخطاتلت مدبنا خميت صنحون لومي تشعت حامل غلطشن اسران شدشتن زدانا اي مدبات كرو حزنا مسينا لنا نمكت تالكم بخبري عدم ترقم محشاش كاب مقان مقان اشتفل الليات كله يخيل خون مبر نخلنا خرداد زخيل عمامي ترقم مجن مبخان عدلات متأنو زي حلو جنزبا وصايتات مقبال زد على اليوم نلومي أبتي جنزباوي حشاشنت رح بمتقوار كنريو مريزنا لنا والكسبات زد اليوم نقرات بمتأنزل لهم جنزب أجنازيبو مزجزو ززارب أيكونان نزل لهم عقم جنزب أدلاينت زيد لاينت شمتو نقراتن أبقمت كيتو وصايتات كقبرو انت جميرم جن ساعبينو قليل أيكونان إذا خمسة عينتنا والكسبات زي كرعي فينانساوي أكايدا ኣብቶም ውልቀ ሰባት ጥራሕ ተሓፂሩ ዝሰርፍ ኣይኮናን መዞም ውልቀ ሰባት እዚኦም ቀጥታዊ ምትእስሳር ዘለዎም ኣካላት ስድራ ቤትን እውን ግዳዮም ዝኾኖም ከም ሳዕቤኑ ከዓ ዕዳን ድኽነትን ይስዕቡ ንግዚኡ ነዚ ከም ንኡስ ኣካል ናይቲ ዓብዪ ፀገም ርኢና ነዚ ፀገም ናብ ሕብረተሰብን ሃገርን ክብ ኣቢልና ምስ ንዕዘብ ከዓ ክብደቱ ንምግማቱ ኣየሸግርን እዩ ህይወት ውልቀ ሰባትን ስድራ ቤታትን ኣብ ሓደ ሕብረተሰብ ንሓድ ሕዱ ዝተኣሳሰረ እዩ ብፍላይ ኣብ ከም ህዝቢ ኤርትራ ዝኣመሰለ ስጡም ሓድነትን ምትእስሳርን ዘለዎ ህዝቢ ከዓ እሞ እቲ ጽልዋ ኣሉታዊ ይኹን እወታዊ ካብ ውልቀ ሰብ ናብ ስድራ ቤት ብወቢሉ ከዓ ክሳብ ብደረጃ ሕብረተሰብ እዩ ኩልና ከም እንፈልጦ ሕብረተሰብ ኤርትራ ማሕበራዊ ህይወቱ ምውቕ እዩ ኣብ ውሽጢ ዝሕብረተሰብ ዝካየዱ ናይ መርዓ ሓዘን ወዘተ ዝኣመሰሉ ማሕበራዊ ምትእኽኻባት ሓደ ካብቲ ክዕቀብ ዘለዎ ትውፊት ህዝቢ ኤርትራ እዩ ይኹን እምበር ሎሚ እዞም ትውፊታት እዚኦም በቲ ንዕኦም ንምክያድ ዝግበር ዘሎ ጠገላ ኣልቦ ወፃኢታት ተዓብሊሎም እቲ ሓቀኛ ትርጉሞም ከይሃሱ ዘስግእ እዩ እዚ ጠገላ ኣልቦ ወፃኢታት እዚ ነዞም ማሕበራዊ ምትእኽኻባትና ናብ ናይ መን ዝያዳ ኣብለጭለጨን በለፀን ውድድራት ዝካየደሎም መድረኻት እናቐየሮም ይመጽእ ኣሎም ዝካየዱ ናይ መርዓ ጥምቀት ምኽባር ዕለተ ልደት መመረቕታ ናይ ትምህርቲ ተስካር ወዘተ ኣመና ካብ ዝግብኦም ላዕሊ ተመጢጦም ዘየድሊ ብዙሕ ወፃኢታት ተገይሩሎም ክካየዱ ትርኢ ከለኻ የሰክፈካ እዚ ብዘይካ ነቲ በብእዋኑ ኣብ ሕብረተሰብና ብሰላሕታ ዝኣቱ ዘሎ ከም ቤቢ ሻወር ዝበሃሉ ኣካል ባህላዊ ወራር ዝኾኑ ለበዳታት ከይሓወስካ እዩ እዚ ጉዳይ እዚ ርእሱ ዝኸኣለ መደብ ዘድልዮ ምስ ምዃኑ ናብቲ መበገሲ ጉዳይና ንመለስ እዚ ተላዒሉ ዘሎ ናይ ሓሻሽነት ኣርእስቲ ስነ ፍልጠታዊ መጽናዕትን ስታቲስቲክስን ምርኩስ ገይሩ ዘይኮነ ካብ ውልቃዊ ናይ ርሑቕን ቀረባን ትዕዝብቲ ምዃኑ ምርዳእ ኣገዳሲ እዩ ብተወሳኺ ኣብ እዋኑ እንዕዘቦም ኣብነት ነብስኻ ምምሳል ኮይኖም ካብ ዘየድሊ ወፃኢታት ርሒቆም ማሕበራዊ ጉዳያቶም ዘካየዱ ዜጋታትና ብምርሳዕ እውን ኣይኮነን ጠመተ ዝርእስቲ ዝምበኣር ነቶም ካብዚ መቓኒ ዝወፅኦም ዘለዉ ኣካላት ሕብረተሰብና እዩ ኣብ ሓደ መርዓ 3-4 ሽፎን ዝቕይራ ደቂ ኣንስትዮ ካብ ኣውሮጳን ኣሜሪካን ናብ ጎራብቲ ሃገራት ቀርኒ ኣፍሪቃ ዳርጋ ፍርቂ ሓንቲ ንእሽቶ ዓዲ ዝኾኑ ቤተሰብ ኣምፂእካ ዝካየድ መርዓ ኣብ ጥምቀትን ዕለተ ልደትን ናይ ደቆም ንክልተ መርዓ ዝሕልፍ ወፃኢታት ዝገብሩ ዜጋታት ኣብ መመረቕታ ናይ ካልኣይ ደረጃ ትምህርቲ ብፍላይ ኣብ ሃገራት ስካንዲናቪያ ዝካየድ ዘሎ ጽምብላት ወዘተ ኣካል እዚ ጠመተ እዚ ጽሑፍ እዮም ብኣጠቓላሊ ኣታዊታትና ምስ እንገብሮም ወፃኢታት ከይተዛመዱ ንነዊሕ እዋን እንተቐጺሎም እቲ ሳዕብየን ብቐጥታ ይኹን ብተዘዋዋሪ ጉድኣቱ ነቲ እኩብ ሕብረተሰብ እውን እዩ እሞ ነዚ ጉዳይ ከም ዜጋታት ጠመተ እንተገበርናሉ ጎዳኢ ይኮነን ምክንያቱ ሓሻሽ ውልቀ ሰብ ንነፍሱን ንስድሩኡን ቀጥታዊ ጉድኣት ዘብፅሕ ካብ ኮነ እቲ ፀገም ምሕሻሽ ብደረጃ ህዝቢ እንተኮይኑ ከዓ ሳዕቤኑ ከም ሃገርን ሕብረተሰብን ዓብዩ ዝኸበርኩም ተኸታተልቲ መደብና ንሎሚ ተዳልዩ ዝነበረ መደብ ኣተኩሮ ኣብዚ ተፈጺሙሎ ኣብ ዝቕፅል መደብና ክሳብ ንራኸብ ድሓን ጽንሑ